سلام كميت وعلو كرات خطاتلتي فنو اري تي في نلوم صوني شوعة مقابيت فرق معلتن فرانس تدالو زينا ومسناد وحيزنا لكم قريبنا لنا نمكت لكم خبر زعدم خالد محمد برهان بقندنا تبتاتو فيلم هاغراوي موكس هوسبيتال هصانات اوروتا بزمناوي مسارحታት ተደገፈ ሕክምናዊ አገልግሎት ይባሎ አግራው ማዕልት ደቀ አንስትዮ በደረጃ ዞባ ጋሽባርካ ብልዑል ማዕረግ ተጸምቢላ ነበርት ምምሕዳር ከባቢ ዓጸናፍ ወፈራ ናይ ሓመድ ጽርግያ ይጽግኑለው መንግስት ማሊ ሽበራን ምቅላስ ከካድ ዝጸንሐ ስርሒታት ክሕይል አዚዙ ዋጋ ነዳዲ ኣብ ዕዳጋታት ዓለም ናብ ኣሳት $140 ንበርሚል ከም ዝደየበ ተቃሊሑ መንግስት ሆንዱራስ ዕደና ወርቂ ኣብ ክፉት ጎዳ ጉዲ ናይ ምእጋድ ስኩምት ከም ዝወስድ ኣፍሊጡ ዝርዝር ዜና አግራዊ ሞከስ ሆስፒታል ህፃናት ኦሮታ በዘመናዊ መሳርሒታት ዝተደገፈ ዝምስገን ሕክምናዊ አገልግሎት ይህብ ከም ዘሎ ሜዲካል ዳይሬክተር ናይቲ ሆስፒታል ፕሮፌሰር ጽገሬዳ ገብረ ህይወት ሓቢራ ኣብቲ ሆስፒታል በብዋኑ ዝተፈላለዩ መሳርሒታት በሓፈሻ ናውቲ ነጸርተ ሕማማት ድማ ብቆንዱ ክተኣታቶም ጽንሑ ዝተቐሰት ፕሮፌሰር ጽገሬዳ መንእሰያት ሞያውያን ውን ኣብቲ ሆስፒታል ካብ ገዳይም ሓካይም ተመክሮ እናደለቡ ውጽኢታዊ ስራሕ ይዓሙ ከም ዘለዎ ኣብሪሃ እቲ ሆስፒታል ዝተፈላለዩ አገልግሎት ዝህባ 7 ክፍልታት ከም ዘለዋ ጠቂሳ ድማ መዓልታዊ ካብ 100 ክሳብ 120 ህጻናትን ቆልዑን ከም ዝረኣዩ ዝተፈላለዩ ሕዱ ሕማማት ዘለዎም ካብ ኩለን ዞባታት ዝመጹ ልዕሊ 10,000 ድማ ፍሉይ ክትትል ከም ዝግበረሎም ኣረዲኣ ንሕማማት ልብን ንዑ ዝኸውን አገልግሎትን ብዝምልከት ድማ ፕሮፌሰር ጽገሬዳ ኣብቲ ሆስፒታል ልዕሊ 20 ዓመት ዝገበረ ፍሉይ ሕክምናዊ አገልግሎት ዝወሃበሉን መጥባሕቲ ዝካየደሉን ክፍሊ ከም ዘሎን ድሮ ንልዕሊ 1,000 ህጻናትን ቆልዑን ዕውት መጥባሕቲ ልቢ ከም ዝተገብረሎምን ብምብራህ ምስ ምትእትታው ሲቲ ስካን ዝነበረ ሕጽረታት መመርመሪ ካብ ክሳድ ንላዕሊ ከም ዝተፈትሐን ሩይ ጸገም ዝጸንሑ ህጻናትን ቆልዑን ቀዳምነት ከም ዝወሃቦምን ገሊጻ ብናይ ዶክትሬት ማዕረግ ክምረቁ 1 ዓመት ዝተረፎም መንእሰያት ሞያውያን ብግዲኦም ኣብቲ ሆስፒታል ዝድልዎ ዘለው ፍልጠት ነቲ ብኽልሲ ሓሳብ ዝተማሃርዎ ብግብሪን ከሰነይዎ ስለ ዝሕግዞም ብቕዓቶም እናበረኸ ይመጽእ ከም ዘሎ ሓቢሮም አግራው ማዕልት ደቀ አንስትዮ መትከላዊ እምነት ንመድረኻዊ ግድነት ብዝብል ቴማ በደረጃ ዞባ ጋሽባርካ ብ5 መጋቢት ኣብ ከተማ ባሮንቱ ተጸምቢላ ወኪል ኤሪና አካል መብራቱን ዝላአኹ ጸብጸብ ሊድያ ተክል ማርያም ከተቀርበያ ኣብቲ በባህላዊ መሰናዶታት ዝተሰነየ ጽምብል ሓላፊት ሓማደ ዞባ ጋሽባርካ ወይዘሮ ይሕደጋ ዮሐንስ ኣብ ዘስማዓቶ ቃልሲ ኤርትራውያን ደቂ አንስትዮ ንምሉ አግዞ ምስ ቃልሲ ህዝቢ ኤርትራን ሃገራዊ ናጽነትን ሰብአዊ መሰልን ተደሚሩ ኣብ ምርግጋጽ ማዕርነትን ሃገራዊ ናጽነትን በአርአይነት ዝጥቀስ ዓወት ምዃኑ ገሊጻ ወይዘሮ ይሕደጋ አስዒባ መትከላዊ እምነት ንመድረኻዊ ግድነት ዝብል ናይ ሎማ ዓመት 8 መጋቢት ቴማ ንዘለናዮ መድረኽን ዘሰክመና ሓላፍነትን ዘዘኻኽር ምዃኑ ብምብራህ ኤርትራውያን ደቂ አንስትዮ ሎሙውን ከም ትማሊ መድረኻዊ ብድሆ ብምስካር ንምሉ አግዞ ዝጀመረው ቃልሲ ኣብ ምዕራፉ ንምብጻሕ ውፉይ አበርክተን ኣቦቱ ከም ዘሎ አረጋጊጻ ተሳታፍነትን በቅዓትን ደቂ አንስትዮ ኣብ ኩሉ መዳያት እንዓዘዘ ይመጽእ ከም ዘሎ ዝሓበረ ጸሓፊ ህግደፍ ዞባ ጋሽባርካ አምባሳደር መሐሙድ ዓሊ ጃብራ በወገኑ እቲ አባይታ ዝረአ ዘሎ ለውጢ መርአያ ናይቲ ብልዑል ንቕሓት ዝተደረዐ ቃልሲ ኤርትራውያን ደቂ አንስትዮ ከም ዝኾነ አብሪሆም ኣብቲ አጋጣሚ ወከልቲ አብያተ ጽሕፈት ሓማማትን ሓኮስን ዞባ ጋሽባርካ ናይ ደገፍ ቃል ኣስሚዖም ኣብ ተመሳሳሊ ጉዳይ ብምኽንያት 8 መጋቢት ሃገራዊ መዓልቲ ደቂ አንስትዮ ኣባላት ሓማደ ኣብ 13 ዞባታት ማእከል ከምኡውን ሰራሕተኛታት ዝተፈላለዩ ትካላትን ሚኒስትርታትን ካብ 1 ክሳብ 5 መጋቢት 235 ከረጺት ደም ለጊሰን ኣብ ቤት ጽሕፈት ሓማደ ዞባ ማእከል ሓላፊት ፖለቲካዊ ጉዳያት ወይዘሮ ሰሎሜ ገብረስላሴ ብዛዕባ መደብ ኣብ ዝሃቦት ሓበሬታ ትሕዝቶ ባንክ ደም ብምስሳን ብዝትካእ ደም ዘይትትካእ ህይወት ንምድሓን ዝዓለመ ምዃኑ ሓቢራ ኣብ ሃገራዊ ማሕበር ወለንታውያን ለገስቲ ደም ኤርትራ ሓላፊ ክፍሊ ጎስጓስን ሓበሬታን አቶ ምሕረት ኣብ ኣርኣያ ድማ ኣባላት ሓማደ ንዝወደበኦ መደብ ብምጓስ ወለንታዊ ልግሲ ደም ንምስሳን ኩሉ ዜጋ ተሳትፉ ክዕዝዝ ጸዊዑ እዚ ከምዚ ኢሉ እንከሎ ኣብ ባጽዕ ብምኽንያት 8 መጋቢት ሰሚናር መደባት ጽሬትን ምኾስኳስ ኣግራብን ከምኡውን ውድድር ሓፈሻዊ ፍልጠት ተኻይዱ ሓላፊት ሓማደ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ኣብ ዘካየደቶ ሰሚናር ኣብ ሓፈሻዊ ኣማዓባብላ ቃልሲ ደቂ አንስትዮ ንማዕርነት ኣምር ጀንደርን ጾታን
መሰል ደቂ ኣንስትዮ ዝሕልው ሕግታትን ግብራውነቶምን ሓፈሻዊ ንጥፈታት ሃማድአት ዞባን ብድሆታቱን ከምኡውን ደቂ ኣንስትዮ ተወዳደርቲ ንኾና ዝተወስዱ ተበግሶታትን ዝተኻየዱ ስልጠናታትን መብርሂ ሂባ ተሳተፍቲ ድማ ኣብ ጉዳይ ደቂ ኣንስትዮ ስሩዕን ቀጻልን ኣኼባታትን ጎስጓሳትን ክካየድ ንቕሓተን ኣብ መሰላተን ንምብራኽ ኣገዳሲ ጽሑፋት ክዝርጋሕ ኣብ ቦታ ስራሕ ዘጋጥመን ብድሆታት ንምቅላል ዝካየድ ጻዕሪ ክሕይል ሞያውያን ደቂ ኣንስትዮ ተጠርኒፈን ዝዓያሉ ባይታ ክጣጣሓለን ዝብል ርእቶታትን ሎባታትን ኣቕሪበን ኣብ ኑዞባ ጋላ ነፍሒ ነበርቲ ዓድ ጸናፍ ብዝወሰድዎ ተበግሶ ናብ ዓዶም ዘእቱ ናይ ሓመድ ጽርግያ ናይ ምጽጋን ወፈራታት የካይዱ ኣለዉ ወኪል ኤሪና ዮናታን ይዕብዮ ንዘዳሎ ዜናው ጸብጻብ ያሲን ሳልሕ ከቕርቦ እዩ ኣብ ኑዞባ ጋላ ነፍሒ ነበርቲ መምሕዳር ከባቢ ዓድ ጸናፍ ኣብ ማሕበረ ቁጠባዊ ህይወቶም ዓብይ ኣስተዋጽኦ ዘለዎ ናይ ሓመድ ጽርግያ ብደገፍ ማሽነሪ ይጽግንዎን የግፍሕዎን ኣለዉ እቲ ካብ ቀንዲ መስመር ኣስመራ መንደፈራ ናብ ዓዲ ጸናፍ ዝኣቱ 7 ኪሎሜትር መስመር ብምርጽ ሓመድ ይደግደግ ከም ዘሎ ወኪል ኤሪና ሓቢሩም ኣብቲ ናይ ምጽጋን መደብ ህዝቢ ኣብ ርእሲ ትብጉልበቱ ዝገብሮ ዘሎ ኣበርክቶ ልዕሊ ፍርቂ ሚሊዮን ናፋ ብምውጻእ ልዕሊ 10 ማሽነሪታት ኣዋፊሩ ከም ዘሎ ኣወሃህዲ ናይቲ ስራሕ ገሊጾም እዚ ጽርግያ እዚ ኣስታት 4 ሜትሮ እዩ ነይሩ ሕጂ ግን ናብ 8 ሜትሮ ብምግፋሕ በቲ ኣብ ውሽጢ ዓዲ ዘሎ ምሩጽ ሓመድ ጌርና ኸኣኒ እንዳደግደግናን እንዳመድመድናን ናይ 4-5 ዓይነት ማሽነሪ ኣዋፊርና ንሰርሖ ኣለና ነቲ ናይ መወዳእታ ናይ ጽርግያ መደቡ እቲ ዘሎ ባጀት ሕጽረት እውን መንግስቲ ኣቓልቦ ገይሩ ሓገዝ ክገብረልና እንዳተላበኹ ነዚ ዕዉት መደብ ንምግባር ተሳተፉ ኩሎም የመስግን እቲ ጽገን ዘሎ ናይ ሓመድ ጽርግያ ስፍሓቱ ካብቲ ዝነበሮ ናይ 4-5 ሜትሮ ብዕጽፊ ይውስኽ ከም ዘሎን ልዕሊ 80 ሚእታዊት ከም እተዛዘመን ኣመሓዳርቲ ምሕዳር ከባቢ ኣቶ ተኽሉ ፍስሓ ጽዮን ሓቢሩም እዚ ጽርግያ እዚ ቅድሚ ሕጂ 2-3 ግዜ ይሕድሽና ቅድሚ 2 ዓመት 3 ዓመት እውን ማሽነሪ መጽየንኦ ነይረን ኮይኑ ግን መሬት ዓድና ቁልቁል ስለዝኾነ ጸዳት ስለዝኾነ ብውሕጅ ስለሸርሽር ስለዝኾነ ሎሚ ኸኣኒ ካብ 4-5 ሜትሮ ዝነበረ ናብ 10 ሜትሮ ስፍሓቱ 4 ማሽነሪ ዓበይቲ 6 ገምጠልቲ ማኪና ጉልበት ህዝቢ ሰብኣይ ሰበይቲ ብዓዱ ተሳቲፉ ጽርግያ ብጉሳት ኣለና ተሳተፍቲ ብወገኖም እቲ ንኣረጋውያን ነፍሰ ጡራት ሕሙማት ተማሃሮን ካልእ ማሕበራዊ ኣገልግሎታትን ከቢድ ጸገም ኮይኑ ዝጸንሐ ጽርግያ ንምጽጋን ዝተወስደ ተበግሶ ከም ዘሐጎሶም ብምሕባር ተሪፉ ዘሎ ስራሓትን ምላእን መትረብ ውሕጅ ንምስራሕን ካብኦም ዝሕተት ንምፍጻም ድልዋት ምዃኖም ኣረጋጊጾም ስጋብዚ ሰዓት እዚ ነፍሰ ጡራት ይኹን ካልእ ጉዳያት ዋላ ፍረ ነፍርዮ ኩሉ ነገር በእዱግን ብኻልእን ስለ ዝጸንሐ ናይ ብሓቂ ኣብዚ ምብጻሕና ዕድለኛታት ኢና ክብል ይኽእል ብዝኾነ ይኹን ናይ ብሓቂ ግን ኣነ ብሽም ኩሎም ተወለድቲ ደቂ ኣጸናፍን ብሽም ኣብዚ ዘሎ ህዝቢ ሰብኣይ ሰበይቲ ቆልዓ ምስ ሰበይቲ መራሕቲ ሃይማኖት ከይተረፉ ዝሳተፍዎ ዘለዉ ስታፌ ከመስግኖም ይደሊ ብዙሕ ጸገም ጸኒሕና ብዛዕባ ጽርግያ ዝዓዲ ብዙሕ ተሸጊርና ጸኒሕና ኢና ሕጂ ግን ብምዋሃድ ናይ ሰለስተ ኣካል ናይ ደቂ ዓድን ናይ ከተማን ናይ ወጻይን ተዋሃይዱ ነዚ ስራሕ እዚ ብዘለዎ ዓቕሚ ኣዋሃይዱ ኣብዚ ንሪኦ ዘለና ደረጃ በፂሑ ኣሎ እዚ ንሪኦ ዘለና ደረጃ እውን ብቑዕ ወይ ከዓ ኣብቂዕ ማለት ኣይኮነን ቅድሚ 3 ዓመት ብደቂ ዓዲ ጽገና ተገይሩሉ እቲ ዝተገብረ ጽገና ግን ብቕዓቱ ስለ ዘይተረጋገጸ ዳግማይ ሕጂ እውን በዞም ተቐስናዮም 3 ኣካላት ንህለን ኣብዚ ስራሕ እዚ ኣብ ደረጃ እዚ በፂሑ ኣሎ ንሕና ብዘለና ዓቕሚ ጉልበትን ፍራዛና ሒዝና መንእሰይን ምስ ዓበ እንዳወፈርና የጸኒሕና ኣብ ደገ ዝርከቡ ደቂ ዓድን በስመራ ዘለውን ተሓባቢሮም እውን ብማሽናት ኣብዚ ውሽጢ 3 ዓመት ተጸጊንልና ነይሩ እሱ ኣኻል ስለ ዘይኮነ ግን ሕጂ እንደገና ከም ዳግማይ ጽገናው ንገብሮ ኣለና እዚ ጽገናታት እዚ ተገይርዎ እኽል ወይ ከዓ ተወዲኡ ማለት ኣይኮነን መንግስትና ነዚ ቆላሕታ ክገብረልና ንሕና ኣዚና ንምሕፀን ማለት እዩ ጽርግያ ንኹሉ ደማእኽል እዩ ጽርግያ እንድሕር ድየሎ ማሕበራዊ ኣገልግሎት ኩሉ የሎ ጽርግያ እንድሕር ኣልዩ ትምህርቲ ክግበረልካ ኽእል ዲጋ ክግበረልካ ኽእል ሕክምና ክግበረልካ ኽእል ኩሉ ዲጋ ተገይርልና ማሕበራዊ ኣገልግሎት እውን ብመጠኑ ተገይርልና ሕጂ እውን እንሆለ ንዘፍረናዮ ፍረ ዲጋ ኣለና ባሕር ዝኾነ ዲጋ መንግስቲ ገይርልና ኮሚደረ ፍሪ ድንሸ ፍሪ በርበረ ፍሪ ሕጂ ናብ ካልእ ዓብ ተኽሊ ክንበጽሕ ግን ተስፋ ኣለና 80 ነቲ ዝግብኦ ዝገበር ተወዲኡሎ
تريفنا زلوا زين حجنا يسرقيا تدخلنا نيكترن نسنين تريفنا نمبر نحمد بملو درجة 100 ثواني 500 ودينا نبل حجت صقمنا أنا تمارا لو نخاب كله كابزنا عدك 10 كيلومتر نزخود بقارم 10 كيلومتر نعدك بس يحم سكندر سكولسي نبعك فركم أقدلوهم أي كودونيوم أقارطوه سلازي يا عباي صقمان لنا خلايت رما إذا أتوس عد صناف كاب أسمران شنخ دبوب أستات 19 كيلومتر تدوكينا تركب أبنو زوبا أدوبحا أقول تمرتي زمسجن معبال النار أي سقوم كم زلو حلاف أبيات تمرتنايتون زوبا ممهر أبو بكر على قريصوم نبرتي أب تمرتزن ورا منقحات النبر خيد كوانتلو مس بزحته مهارة بمن تتصارجن عبيجا كم زلو زحبر ممهر أبو بكر نزل متباب سبق ساقم أب وقت خرمتي كم زم مهارو تمرتخي خجمرو لزق بعد ما زحلفهم كل عدما بمدب عريوت نخر كوي سرح كم زلو أبريهم تمهارو نتمرت من انت تتابعو من قستعلى تاوي كاب كلتك ساعة 3 جزيك قرب مقبي قبر لهم كم زلو أبربع استباه لبوت هدما بفلاي حوس أحدار أقول قلتي وهاب كم زلو ممهر أبو بكر بتوسخ عبيروم أب 4 من محدار كبابي مالت دريت علا بابو مدقاقن ربعن زركب أبيات تمرتي بالزمناوي أقباب زتهانس مخانا تغيسو دما أب قرب أوان أب 4 زتهانس أتبيت تمرتي قنا صدقاتات كمال الله يتسبيو خمزلو أفليتوم أبنو زوبا أدوبحا شدوشتا نايمة باتا حانت نايمة أكلاي درجة 3 مواله تسانات حانت دما سبق ساقماويت بيت تمرت اللوام تساتفو دك أنستيو أب مباتا 54 ميتاويت مخانو دما تسترغ بحابريتا آنتسيرو زيناتات وشتا هاجر أبز فتيمنا لنا زخوركم تخاتلتنا نزيناتات وزاخن ملاسينا سانات صنحو منقست مالي شبران مكلاس كايد صنح السرحيت كحيل تمالي شدوشته مغابيت عزيزوم اتمنقستي نزازي زمحلالفه شبراويان عطقات بحمشته مغابيت بزكاير ومتقعتي 17 ابالات سراويتو دحر مخساريوم بتفصامي استوطع منقست مالي اب سميناو خفال هاغرو كايد صنح وتهدراو سرحيتات ناب كل كبابيتات كلحب مخانو غليصلهم نت مدب نمتكبار توسخ سراويت حيلتات صتان ابالات بوليسن كوافرو مخانو ما ارديوم أنصار شبراخ كايد زكايد كالسي بسراويتو خمكتو خمس غل زغلص منغست مالي اب هاغرو توافيرو زلو قداما وحيلي بقوندو دما سراويت فرنسا اب زغل تفغزي كوت مصوعو يذكر اب كاب كلتاشن 10 تغلتن اب مالي استخايده قداما وفري اب بكلاس شبرا اب ركتو خمزي غبرايو منغست مالي زوقس ጸጥታዊ ዘይምርጋእ ዞባ ምዕራብ አፍሪካ በአባላት ሀገራት ናይተን ዞባ ክምከት ከም ዝኽእል ወተሃደራውያን ኪላታት ክሕብሩ ጸኒሖም እዮም ዋጋ ነዳዲ ኣብ ዕዳጋታት ዓለም ናብ ኣስታት $140 ንበርሚል ከም ዝደየበ ማዕከና ዜና ቃሊሐን ቀንዲ ጠንቂ ናይዚ ሓድሽ ናህሪ ኣብ መንጎ ሩስያን ሃገራት ምዕራብን ተኸሲቱ ዘሎ ምትፍናን ዝውሰድ ዘሎ በይናዊ እገዳታትን ምዃኖም ጸብጻባት ዝሕብሩ ዘለዉ እዚ ኣብ ዋጋ ነዳዲ ተራእዩ ዘሎ ወሰኽ ድሕሪ 2008 ዝዓበየ ምዃኑ ተም ጸብጻባት ብተወሳኺ ረድዮም እዚ ካብ ግዜ ናብ ግዜ ዝውስኽ ዘሎ ዋጋ ነዳዲ ኣብ ቁጠባ ዓለም ሃስያ ከውርድ ተኽእሎ ከም ዘሎ ክኢላታት ይእምቱ ዝኽስተት እዚ ብፍላይ ኣብተን ኣብ እታው ነዳዲ ሩስያ ዝምርኮሳ ሃገራት ኤውሮጳ ዓብዪ ሻቁሎት ፈጢሩሎም እዚ ከምዚ ኢሉ እንከሎ ዋጋታት ባህርያዊ ጋዝ እውን ከም ዝወሰኸ እቶም ጸብጻባት ሓቢሮም መንግስቲ ሆንዱራስ ኣብ ክፉት ጎዳጉዲ ዝካየድ ዕደና ወርቂ ናይ ምእጋድ ስጉምቲ ክወስድ ምዃኑ ፍሊጡ ሚኒስትር ዕደናታ ሃገር ኣብ ዘውፅኦ መግለፂ ኣብ ሃገሩ ዝካየድ ዕደና ወርቂ ነሓስ ብሩር ሊድን ዚንጎን መዝሓቂ ምዝመዛ ኮይኑ ከም ዘሎ ብምግላጽ ኣብ ኣከባቢ ብቐሊል ዘይግመት ጉድኣት የውርድ ስለ ዘሎ እቲ ስጉምቲ ክውሰድ ከም ዝተገደደ ኣነጺሮም እቲ ሚኒስትሪ ወሲኹ ዝካየድ ዕደናታት ንባህርያዊ ሃብቲ ጥዕና ዜጋታትን ኣከባብን ኣብ ሓደጋ ዘውድቕ ብምውዳቕ ንጸጋታት ምንጭ ማይ ኣጉሊልዎ ከም ዘሎ ኣረድዩ ኣብታ ሃገር ተጣበቕቲ መሰል ደቀባትን ኣከባብን ዝካየድ ዕደናታት ክዕጾ ተቃውሞታት ከስምዑ ምጽንሖም ዝፍለጥ እዮም ሆንዱራስ ከም ዝበለ ስጉምቲ ትወስድ ዘላ ናይ ፈለማ ሃገር ኣብ ደቡብ ኣሜሪካ ከም ዝኾነት ዝጠቕሱ ጸብጻባት ኮስታሪካ ኣብ 2002 ኤል ሳልቫዶር ድማ ኣብ 2017 ተመሳሳሊ ስጉምቲ ከም ዝወሰዳ ይገልጹ
سيمين كوريا بحموشة مقابيت زكايدتو فتنة أب سلياوي نتفتات زغلغل ساتلايت منبارو بوغ عفريتا يخون مبر دبو كوريان جابانن اتفتنة ناي باليستيك ميسايل منبارو بمحبار كمتس نزخل الحدقا نممكات كلمة متنقاقتا خقبرا مخانو وانو مخانو قليسان سيمين كوريا أب موداتها زحلف ورحلكاتيتون أب سلياوي نتفتات كم زغلغل زتغسطو فتنة أكايدا منبارا يذكر تاغر أب زعامت زتراي لعلفتنة دمسيز ونشف ميسايل زركبو تشعات عينتات أصوار كم زفتنت أبصابات يردوم أتي وتادراو غسغاس أب إيسيا أب العلز ركابا مشاركة أمريكا زخونا هاقرات عبد ساقطي فتير الله أب أستراليا كفلات هاجر كوينسلاندن نيو ساوث ويلن كوكع زغني برتوع زناب ناب كبابي ختما سيدني بملحمو كل مداوي اختاراتات كم زبالة تقاليتهم اتزناب بزسعبو حدقا على غلغن مهما مريتن 10 شعات سبات كموتون كلو 10 سات كالوت دهايوم تفيو خمزلو سمز أستراليا فليتهم بزي كازي بتحدقا بتحت غرسي كبيع نوتسلز ورد أما إيتا شحات كاب أبايتهم كم استمزاولو كفلت تخايل اللهم منغست أستراليا قدموا أب كفلات هاجر كوينسلاندن نيو ساوث ويلن هتصوص نايوان حدقا دنقاقي مواجي ذكر صعبيناتون عبيز متزلو كليماوي نوتسي تنك نايز سامنتات عوصير الزلو حدقا على غلق مخانو كيلاتات يقلصوم تمال شدوش تمقابيت أب مكسيكو أب مونغو دقفت خلت خلابات كعس أجري قدام ديفيجن بستولى عجتن عقرقرن حيالو سبات كم تغوصلوا تحبيرون بتي أب مونغو دقفتي كلابات كوريتارون أطلاسن استخستجت بوحدو 20 شدوشتن سبات كم تغوصلوا يجلس علىهم أتقدم بسنكة عقرقر أب مبل سوسان 3 دقائق كوارث كم تجدد ما تحبيرون منغس مكسيكو تنقز عقرقر حصرت صتا مهانو بمغلاط اب لعل اكايتنا يتقطم زانغدا ستاديوم سغمت خمز وسد افليطلهم ا مكسيكو كلبات قداماي ديفيجن اب زكايدو اقطم اب مونغو دغفتي باسن عقرقرن خسد ازي ناي فلما خمز يكونه صبصابات يحبروم منغس مكسيكو ግጭት كل لعلو اب زطرطر قطمات توسختي حيلتات صتا خوافرو كازز صنيحيو زي خبركم تخطاتلتنا زينا نمفصام ارساتو خدغملكم هاغراو موكس هوسبيتال هصانات اوروتا بزمناوي مسارحታት ዝተደገፈ ሕክምናዊ አገልግሎት ይባሎ هاغراوي معالتي ደቀ አንስትዮ ደረጃ ዞባ ጋሽባርካ ብልዑል ማዕረግ ተጸምቢላ ነበርት መምሕዳር ከባቢ ዓጸናፍ ብወፈራ ናይ ሓመድ ጽርግያ ይጽግኑለው መንግስቲ ማሊ ሽበራን ምክላስ ከካይድ ጸንሕ ስርሒታት ክሕይል አዚዙ ዋጋ ነዳዲ ኣብ ዕዳጋታት ዓለም ናብ ኣሳት $140 ንበርሚል ከም ዝደየበ ተቃሊሑ መንግስቲ ሆንዱራስ ዕደና ወርቂ ኣብ ክፉት ጎዳ ጉዲ ናይ ምእጋድ ጽጉምቲ ከም ዝወስድ ኣፍሊጡ ክቡራት ተኸታተልትና ንሎም ቀትሪ ዝተዳለወ ናይ ትግርኛ ዜና በስተፈጺሙ ደሓኑ ሓሎ